سلام كبرات خطاتلتي يوتيوب شانل سينما سمرن لومون كم وترو زتفلالي سبورتا حبرتات عزيزنا لكم قريبنا لنا نمكتتا لكم بخبر نعدم كلاب روما بتركاوي أتقعيا سينجيز أندر زتقوصرا بلوصات كولات بمنجد فيسبوك بدهر مزرقها حد ماركو نيكولاي سبحال دقافي زاغانتا نزيادا أنا كمان أمزقب كوائلو ريتو بدهر مصحفو مشارختي تاغانتا زخونت كوبانيا مكينا هيونداي نتدقافي بأكل رخيبا نتزهبو ريتو بتقبار كمسكرو حتيتاتهم اتدقافي بحتو هينداي بدهر مسممعم اتا كوبانيا كاب جزء ناب ستاديوم أولمبيكو بمقعز نتناي سينجز أندر كونتات كمزلو بقهدي أم ميدا سريتا نماركو نيكولاي انه ميدا انه فرس هايبل أرئينا قول أعطو إلى طم نيكولاي أب قدامي فتنو نتاكو عسو كهارمن شتتلو أم مريت بزبانو كعلب كلهم أب كالاين سالساين فتن دما نخو عسو نقرام سديدوام بدهر زي وكيل كوبانيا هينداي نيكولاي أب كينات زيو على بلح نزبل مسلاب زنصبارق فتينكا لخام دحر حجي كوم عينت ريتو اي تصحفني خام حقي مسبلم نيكولاي دما اي بفصون زصحف اي مسلن بمبال مليسم اتوتا نصقلس مالت ريسلينج زنطف امريكاوي راندي اورتن RKO finishing move ዝተባሃለ ብስሙ ሰሰሜን መጋጥምቱ ዝስዕረሉ ናይ ጾታ ስልት ኣለዎም ራንዲ ኦርተን ነዚ ስልት እዚ ንክሳድ መጋጥምቱ ብኽልተ ኣእዳው ብምሕናቕ ናብ መሬት ብሕቁኡ ሒዝዎም ብምውዳቕን ክሳዶም ምስ ባይታ ብምንጓዕን እዩ ዝፍጽሞም ግጥማት ሬስሊንግ ኣብ ቴሌቪዥን ክመሓላለፍ ከሎም እዚ ጾታ እዚ ሓደገኛ ስለ ዝኾነ ብኽብረትኩም ኣብ ገዛ ኣይትፈትንዎ ዝብል ዘጠንቅቕ ጽሑፍ ወትሩ ምስ ቪድዮ እዚ ይጽሓፍ እዩ ጃኒ ሶሳ ዝተባሃለ ወዲ 18 ዓመት ኣሜሪካዊ መንእሰይ ግን ነዚ ናይ ራንዲ ኦርተን ስልቲ ኣብ ልዕሊ ዳይሬክተር ቤት ትምህርቱ ክፍትኖ መሪጹ እዚ ኣብ ቤት ትምህርቲ ሳውሪጅ ክመሃር ዝጸንሐ መንእሰይ በቲ ኣብ ልዕሊ ሁምቤርቶ ሚረስ ዝተባሃለ ዳይሬክተሩ መንቀሊኡ ዘይተሓበረ ዝፈጸሞ ተግባር ኣብ ቤት ፍርዲ ሚያሚ ዳደ ኣብ ዝቐረበሉ ኣኽበርቲ ሕጊ ግቡእ ፍርዲ ክወሃቦም ተማሕጺኖም ብዙሓት ወገናት ንኽልተ አንጻር ነገራት ንኽገልጹ አንጫዋን ድሙን ወይ ድማ ዓይንን ሓመድን ይብልዮም ማንቸስተር ዩናይትድን ሊቨርፑልን እንተዳኢልናውን ብዘለውን ህልህ ምስ ዝመግለጽ ዝኸይድ እዩ ዝሓለፈ ርቡዕ ተኸላኸላይ ሊቨርፑል ዝነበረ ኣብዚ እዋን ድማ ከም ተንታኒ ግጥማት ኩዕሶ እግሪ መደበር ቴሌቪዥን ስካይ ዝሰርሕ ዘሎ ጂሚ ካራገር ንግጥማት ክለባት ዩናይትድን ባርሴሎናን ንምትንታን ናብ ስታዲየም ኦልድ ትራፎርድ ኣምሪሑ ነይሮም ሓንቲ ጓል 13 ዓመት ደጋፊት ድማ ከም በዓልቲ ድሓን ንካራገር ፈታዊት ተመሲላ ምስኡ ክትሰኣል ከም እትደሊ ብምግላጽ ብሓባር ምስኡ ስእሊ ተላዒላ እታ ቆልዓ ነቲ ማንቸስተር ዩናይትድ ኣብ ፕሪሚየር ሊግ ዘለዓለቶ 20 ዋናጭ ዝውክል 20 ታይምስ ማለት 20 ግዜ ዝብል ጽሑፍ ኣብ ኢዳ ጽሒፋ ተሳኢላ ብገርሁ ንኽስኣል ዝተሰማምዐ ካራገር ድሒሩ ነቲ ስእሊ ኣብ ትዊተር ምስ ተዓዘቦም ሕርቃንን ሰሓቕን ጣቕዒትን ብዝውክል ኢሞጂ ገይሩ መልሲ ሂቡ ድሕሪ ሕጂ ምስ ካራገር ክስኣል ዝደሊ ኣፍቃሪ ስፖርት ኣእዳው ካብ ጽሑፋት ነፃ ምዃኑ ከርኢ ከይተገደደ ኣይተርፍን እዩ ጄይ ዶነሊ ዝተባሃለ ተጻዋታይ ኣየርላንዳዊት ክለብ ክሊፍስቶንቪል ኣብ ልዕሊ ጓል 16 ዓመት ኣፍቃሪቱ ብዝፈጸሞ ወሲባዊ በደል ብቤት ፍርዲ ን3 ዓመታት ንኽቕየድ ብይን ክወሃቦ እንከሎም ብክለቡ ድማ ተባሂሮም እዚ ኣብ ዝሓለፈ ሒደት መዓልታት 24 ዓመት ዝመለ ተጻዋታይ ኣብ ወርሒ ሰነ 2016 ዓመተ ምህረት ምስታ ስማ ዘይተጠቕሰት ትሕት ዕድመ ዝነበረት ዓርኩም ወሲባዊ ርክብ እናፈጸመ እንከሎ ዝተሰኣሎ ስእሊ ኣብ ሶሻል ሚድያ ብድሕሪ ምዝርግሑ ተኸሲሱ ናብ ቤት ፍርዲ ቀሪቡ እታ ግዳይ ኣብቲ እዋን ወሲባዊ ርክብ ስምን ቁጽርን ናይ ዶነሊ ዘለዎ ማልያ ክለብ ክሊቪንግስቶን ለቢሳ ስለ ዝነበረት ክትኮን ከላ እቲ ስእሊ በተጻዋታይ ምስ ተለጠፈ ዝተፈላለዩ ወገናት ተቐቢሎም ዳግማይ ዘርጊሖሞም ዶነሊ ዝተጠቕሰ ብይን ምስ ወሃቦ ብዝፈጸሞ ዓብዪ በደል ከም ተጣዓሰ ብምግላጽ እታ ግዳይ ይቕረእ ክትብለሉ ሓቲቱሎም
ዕጫ ናይቲ ካብ 21 ሰነ ክሳብ 19 ሓምለ ኣብ ግብጽ ዝካየድ መበል 32 ዋንጫ ኣፍሪካ ትማሊ ኣብ ከባቢ ፒራሚዳት ጊዛን ስፊንክስ ተኻይዱ በቲ ዝወፅእ ዕጫ መሰረት ኣብ ጉጅለ 1 ግብጺ ዲሞክራሲያዊት ሪፐብሊክ ኮንጎ ኡጋንዳን ዚምባብዌን ኣብ ጉጅለ 2 ድማ ናይጄሪያ ጊኒ ማዳጋስካር ብሩንድን ኣብ ጉጅለ 3 ሴኔጋል አልጄሪያ ኬንያን ታንዛኒያን ኣብ ጉጅለ 4 ሞሮኮ አይቦሪኮስ ደቡብ አፍሪካን ናሚቢያን ኣብ ጉጅለ 5 ድማ ቱኒዚያ ማሊ ማውሪታንያን አንጎላን ጉጅለ 6 ካሜሮን ጋና ቢኒን ጊኒ ቢሳውን ተዳሊልን ኣለዋ ኣብ ዜናታት ምስጋር ተጻወቲ ሪያል ማድሪድ ንፈረንሳዊ ፖል ፖግባን ዴንማርካዊ አክፋፋሊ ቶተንሃም ክሪስቲያን ኤሪክሰንን ቦታ ንምጥጣሕ ንጀርመናዊ አክፋፋሊ ቶኒ ክሩዝ ኣብ ዝመጽእ ክራማት ናብ ዕዳጋ ከተወርደያ ኤሪክሰን በኢንተር ሚላኑን ይህደን ከም ዘሎ ዝተፈልጠ ክኾን ከሎም እታ ኢጣልያዊት ክለብ ነዚ 100 ሚሊዮን ዩሮ ተገሚቱ ዘሎ ተጻዋታይ ንምዕዳግ ድሮ መባእታዊ ዝርብ ጀሚራላ አሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር ርእሲ ፖል ፖግባ 130 ሚሊዮን ፓውንድ ንኽትከፍል ተቐሪባ ብዘላ ሪያል ማድሪድ ከም ዘይጥወ አፍሊጡ ማንቸስተር ዩናይትድ ኣብ ተኸላኸላይ የማናይ ክንፊ ክለብ ክሪስታል ፓላስ አሮን ዋን ቢሳካ ጌራቶ ዝነበረት ኣተኩሮም ናብ ቤልጂማዊ አክፋፋሊ ክለብ ፓሪስ ሴን ጀርማን ቶማስ ሙኒየር ከም ዘዘረቶ ተገሊጹም ተኸላኸላይ ክለብ አያክስ ማቲያስ ዳሊግት እዚ ዓመተ ስፖርት ምስ ተወደ ናብ ባርሴሎና ወይ ድማ ናብ ባየር ሙኒክ ከምርሕ ምዃኑ አሰልጣኒው ኤሪክ ቴን ሃግ ሓቢሩም ሆላንዳዊ አሰልጣኒ ማንቸስተር ዩናይትድ ዝነበረ ሉዊስ ፋንጋል እዚ ወደ 19 ዓመት ተኸላኸላይ ናብ ባርሴሎና ወይ ድማ ናብ ማንቸስተር ሲቲ ንኽኸይድ ተማሕፂንዎም ቦርንማውዝ ናይ ክንፊ ኣጥቃዓ ሪያን ፍሬዘር ንምዕዳግ ብአርሰናል ንዝቐረበ ሕቶ ትዝትየሉላ ተባሂሉ በአንጻሩ በቸልሲ ዝድለ ዘሎ ኣጥቃዓይ ዛጋንታ ካሉም ዊልሰን ምስ አሰልጣኒ ኤዲ ሄዌ ሕጉስ ከም ዘሎን ምስ ቦርንማውዝ ክቕፅል ከም ዝደልን ኣፍሊጡም ቶተንሃም ምስ ኤቨርተን ንዝርከብ ፖርቱጋላዊ አክፋፋሊ ክለብ ባርሴሎና አንድሬ ጎመዝ ብ30 ሚሊዮን ፓውንድ ምግዛእ ምንቅስቓስ ጀሚራ ንመሪሕነት ፕሪሚየር ሊግ ኣብ ቅርቁስ ዘለዋ ሊቨርፑልን ማንቸስተር ሲቲን ወሳኒ ጾታታት ይጽበዩን ኣሎም ሊቨርፑል ኣብ ሕማቕ ዝኽሪ 2014 ኮይና ንቸልሲ ዓዲማ ክትጻወት ን29 ዓመት ዝተጸበየታ ጽዋዕ ፕሪሚየር ሊግ ከተልዕል እንተኮይና ድማ ግድነት ዓወት ጥራሕ ኢላያ ክትጭርሕ ኣብ 2014 ሓለቓ ጋንታ ዝነበረ ስቲቨን ጀራርድ ሸታሕ ኢሉ ሸታሕታሕ ዘበላ ሊቨርፑል ሓደገኛት ቸልሲ ልዕሊ ማንም እዋን ሎሚ ከም ዘሻቐላ ርዱእ ነገር እዩ አንጻር ፖርቶ ግቡዕ እዮም ዝዓየዩ ማነ ሳላሕን ፌርሚኒዮን ልዕሊ ካልእ እዋን ውፅኢታውያን ክኾኑ ክግደዱ እዮም አሰልጣኒ ዮርገን ክሎፕ ኣብ ምክፍፋል ዘለዎ ተጻዋቲ እኹል ምርጫ ዝህብዎ ምስ ምዃኖምን ህላወ ብሉፅ ተጻዋታይ ፕሪሚየር ሊግ ናይዚ ዓመት ቪርጊል ቫን ዳይክ ተሓዊስዎ ተስፋ ዝህብ እኳ እንተኾነ ዘይዕውት ዓመት ዘሕለፈት ቸልሲ ብወገና ኣብ ምዝዛም ናይዚ ዓመት ዝተበራበረታ ትመስል ኣብ ኤውሮፓ ሊግ ተርእዮ ዘላ ገስጋስ ብፍላይ ድማ ህላወ ኤዲን ሃዛርድ ንኣንጻር ጋንታ ካብቲ ዘሻቕል ነገር እዩ ዮርገን ክሎፕ ብዛዕባ እዚ ኣብ ብቕዓት ክመጽእ ከሎም ብቐጥታ ናይ ዓለም ዝበለጸ ተጻዋታይ ዝኸውን 13 ተጻዋቲ ሒዝካ ኢኻ ክትቀርቦም ተሓስብ እቶም 11 ከም ንቡር እቶም ክልተ ድማ ንሃዛርድ ንምክትታል ክብል እዩ ንሓደገኛት ሃዛርድ ዝገልጽ ሓለቓ ጋንታ ሊቨርፑል ጆርዳን ሄንደርሰን ብወገኑ ምስ ቸልሲ ዘይተወደአ ጉዳይ ኣለኒ ናይ 2014 ኣብ ዝኽሪ ኣሎ ክብል ሕነ ንምፍላይ ተዳልዩ ምህላው ይገልጽ ጎደሉ ጾታት ዘለዋ ማንቸስተር ሲቲ አንጻር ክሪስታል ፓላስ ጾታት ሰሪዕላ ዘሎ ኣብ ግጥማት ጎባል ክለባት ኤውሮፓ በቶተንሃም ስዕረት እኳ እንተወረዳ በዘለውዋ ተጻዋቲ ንዝኾነት ጋንታ ከተዕኑ እትኽእል ጋንታ ምዃና ኣመስኪራ ዓወት ኣብ ልዕሊ ክሪስታል ፓላስ ወላውን ንኽልተ ሰዓታት ይኹን ኣብ መሪሕነት ዘደይባ ብምዃኑ ንሊቨርፑል ጸቕጢ ክትፈጥረላ ክኽእላ እዩ ነዚ ድማ ጓርዲዮላ ከምቲ አንጻር ቶተንሃም ዝገብሮ ናይ መረጻ ተጻዋቲ ጌጋ ክደግሞ ከም ዘይኮነ እዩ ዝግለጽ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን